ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ውጽኢት ውድድር ብሽክለታ ቀዳማይ መድረክ 2026 ናይ ዞባ ማእከል ሒዝና ቀሪብና ኣለና። ሰናይ ምክትታል። ብፈደሬሽን ብሽክለታ ዞባ ማእከል ተወዲቡ ኣብ ከባቢ ኢንሹራንስ ዝተኻየደ ናይ ቀዳማይ መድረክ መፈተ 2026 ፈለማ ኣንጊሆም ውድድሮም ዘካየዱ ተቐዳደምቲ ጁኒየር ደቂ ተባዕትዮ እዮም ነይሮም። ኣብ ዘካየድዎ ናይ 91.56 ኪሎ ሜትር እምበኣር ቀዳማይ ኮይኑ ዝተዓወተ ተቐዳዳማይ እሰይ ኪዳነ ካብ ጋንታ ደንደን ንውድድሩ 44 ኪሎ ሜትር ኣብ ሰዓት ብምርጋጽ ተዓዊቱሉ። ካልኣይ ዩኤል ሚካኤል፣ ሳልሳይ ዮናታን ቴድሮስ፣ ክልቲኦም ካብ ጋንታ ደንደን ክሳብ ሳልሳይ ተመራሪሖም ክዕወቱ እንከለዉ፣ ራብዓይ ነቢ ሳሙኤል ብውልቂ፣ ሓምሻይ መሓሪ ኣኽሊሉ ካብ ጋንታ ኣሰር፣ ሻድሻይ ዊልያም ዘርኢት ካብ ጋንታ ኤሪተል፣ ሻውዓይ መድሃኒት ዘርኢት ካብ ጋንታ ኣሰር፣ ሻሙናይ ኢዮቤል ኤፍሬም ካብ ጋንታ ደንደን፣ ታሽዓይ ፍትሓዊ ተስፋልደት ካብ ጋንታ ትጽቢት፣ ዓስራይ ናትናኤል ምሕረተኣብ ብውልቂ ብምዃን ናይ ቀዳማይ መድረኽ ዓወት ኣመዝጊቦም። ቀጺለን ውድድረን ዘካየዳ ተቐዳደምቲ ደቂ ኣንስትዮ እየን ነይረን። ኣብ ዘካየደኦ መሳጢ ውድድር ናይ 91.56 ኪሎ ሜትር ድማ ተቐዳዳሚት ጋንታ ዓራግ ብርክቲ ፍስሃየ ንውድድራ 37.4 ኪሎ ሜትር ኣብ ሰዓት ብምርጋጽ እያ ተዓዊታትሉ። ካልኣይቲ ኮይና ዝተዓወተት ሮምና ጉዕሽ ካብ ጋንታ ደንደን፣ ሳልሰይቲ ራሄል ዘርእሰናይ ካብ ጋንታ ደንደን፣ ራብዐይቲ ናርዶስ ጸጋይ ካብ ጋንታ ደቡብ፣ ሓሙሸይቲ ኤልዳና ክብሮም ካብ ጋንታ ዓራግ፣ ሻድሸይቲ ዮርዳኖስ ርእሶም ካብ ጋንታ ሰራዊት ሳዋ፣ ሻውዐይቲ ቤትኤል እስቲፋኖስ ካብ ጋንታ ጋላ ነፍሒ፣ ሻምነይቲ ኤልዳና ተኽለማርያም፣ ታሽዐይቲ ሮዚና ብርሃነ ክልቲኤን ካብ ጋንታ ደንደን፣ ዓስረይቲ ሰምሃር ግርማይ ካብ ጋንታ ደቡብ ድማ ናይ ቀዳማይ መድረኽ ዝተዓወታ ተቐዳደምቲ ደቂ ኣንስትዮ እየን። ዝኸበርኩም ተኸታተልቲ ሲነማ ሰመረ፣ ካብዚ ቀጺልና ድማ ምስ ቀዳማይ መድረኽ ተዓዋቲት ብርክቲ ፍስሃየ ዘካየድናዮ ዕላል ናባኹም ከነብሎ ኢና። ደጊምና ክንምለሰኩም ኢና። ኣሽሓት ኣለዉ ንዓኻ ዝኽተሉ። ዝኸበርኩም ተኸታተልትና፣ ንቀዳማይ መድረኽ መዳለዊ 2026 ናይ ተቐዳደምቲ ደቂ ኣንስትዮ ዓበይትን ትሕቲ 23 ብዓወት ተቐዳዳሚት ብርክቲ ፍስሃየ ናይ ጋንታ ዓራግ ተዛዚሙ ኣሎ። ብርክቲ ፍስሃየ ነዚ ውድድር ኣመልኪታ ከመይ ከም ዝወዓለ ሓጺር ቃል ክትበና እያ። ፈለማ ብርክቲ እንቋዕ ሓጎሰኪ። መጀመርታ ቴንኪዩ። ናይ ሎማዓንቲ ዓወት ኩሉ ካባይ ኣይኮነን፣ ካብ ፈጣሪ እዩ። ብሓፈሻ ጸወታ ጽቡቕ ነይሩ። ምስቲ ናይ 2026 ናይ መጀመርታ ጸወታ ብምንባሩ፣ ቀዳመይቲ ብምዕዋተይ ማራ እየ ሕጉስቲ። ብኹሉ ብደቂ ጋንታይ ብኹሉ ማሚቐ እየ ሎማዓንቲ ውዒለ። ብስፕሪንት ብፍላይ ክትውዳእ ኣብቲ ፍርቂ ክሳይ ምስ ተፈልጠ ማለት እዩ። ብኣሰልጣኝና ዝተዋሃበና በቃ ዝኾነ ብሬክ ኣወይ ዝኾነ ሰብ ከይገብር፣ ንዓይ ክሰርሓለይ ምዃነን ነጊርወን ከውፃኒ ማለት እዩ ቲራታ። ስለዚ ብደቂ ጋንታይ ማሚቐ ውዒለ፣ ናይ ብሓቂ እየ ዘመስግነን። ጽቡቕ ብርክቲ፣ እቲ ውድድር ከምዚ ክንዕዘቦ ዝወዓልና፣ ናህሪ ዝወዓለ ብጽቡቕ ይቕለስ ውዒሉ፣ ዝተፈላለየ ጉጅለታት እውን ትመቓቐላ ነይርክን። እቲ ምምሕያሽ ናይ ደቂ ኣንስትዮ ዝነበረ እውን ተዓዛቢ ጽቡቕ ጸወታ ከም ዘርኣኽንኦ ኢና ክንዕዘብ ጸኒሕና። ብወገንኪ ከመይ ነይሩ? እወ፣ ሎማዓንቲ ኣብ ኩላህና ጋንታታት ምትህልላኽ ነይሩ። ኩሉ ሰብ እውን ስፕሪንተር ኮይኑ፣ ዓቐብ ኮይኑ፣ ዋላ ናይ ቆልቆል ኮይኑ፣ ኩሉ ሰብ ክዝውር እዩ ውዒሉ። ናይ ቅድሚ ሕጂ ዝነበረ ምዕባለ ንደቂ ኣንስትዮ ዝብል ኣኼባታት ይኹን፣ ዝኾነ ኣስተምህሮ ይኹን፣ ኣብ 2026 ዝሰርሕ ኮይኑ ይስምዓኒ ኣነ ማለት እዩ። ሰሪሑስ፣ ኣብ መድረኽ እውን ሎማዓንቲ ዘርኣናዮ ኮይኑ ይስምዓኒ እምበርከ፣ 37 ወይ 36 ኣቨሬጅ ኢና ወዲእናዮ። ስለዚ ከምዚ ክንቅጽል፣ እቶም ጋንታታት እውን ስፕሪንተር ኮይና፣ ዓቐብ ኮይና፣ ገለ ኮይና ኮፍ ኢላ ዘይኮነ፣ ስርሓ ትዕወታ ዝብል ኣተሓሳስባ እውን ክህልዎም እቶም ኣሰልጠንቲ ክቕጽልዎ ማለት እዩ። ከምዚ ናይ ሎማዓንቲ እየ ዝደሊ። ብጣዕሚ ከዓ ጽቡቕ ነይሩ። ኣብ ከምዚ ዓይነት ኣቨሬጅ ዝተወድአ መዓልቲ ከዓኒ ብምዕዋተይ ማራ እየ ሕጉስቲ። ዘካየድክንኦ ቅጽበታዊ ውድድር እውን ናይ ብሓቂ ብሉጽ ዝኾነ ቅጽበታዊ ውድድር ኢኽን ኣርኢኽን። ኣብ ኢንሹራንስ፣ ኣብ ከምዚ ዓይነት ኣብ ዝሓለፈ ዓመት እውን ምስ ግሩፕ ቅጽበታዊ ውድድር ብምግባር ናይ መድረኽ ተዓዋቲት ምንባርኪ ኣብ ዘዋሪት ዋንጫ ደጋጊምና ርኢና ኢና። እስከ እቲ ብርክቲ ብናይ ዓቐበት ጥራሕ ድፈልጣ ኣብ ቅጽበታዊ ውድድር እውን ተካይድ ምዃና እዩ ዘርእየካ። ኣበይ ከ ጸቒጥኪ ትሰርሒ? ከመይ ከ ነዚ ቅጽበታዊ ውድድር ትዕወትሉ? ያ፣ ንኹሉ ሓቂ ትሓይሽ ንኣሰልጣኒ ሳይሞን ተኽለኣብ ብጣዕሚ እየ ዘመስግኖ። ምኽንያቱ ነዚ ብቕዓት ከምጽእ ማራ እዩ ሓጊዝኒ። ዓቐቢስታ ኮንኪ ንኹሉ ነገር ከይትገድፍዮ፣ ጎልጎል ይኹን ዋላ እውን ስፕሪንት ግድን ክትገብሪ ኣለኪ ብዝብል ሞር ኣስሪሒኒ እዩ። ኣነ እውን ብጣዕሚ እየ ሰሪሐሉ። ስለዚ ነዚ ብምምፀይ ብጣዕሚ ንዕኡ ፍረ ፃዕሩ ሂበዮ እሞ ናይ ብሓቂ ቴንኪዩ ክብሎ ደሊ ንዕኡ። ኣብ ቻምፒዮን ኣፍሪቃ ተዓዋቲት ብሩር ማዳልያ ምዃንኪ ድሕሪኡ ሎሚ ንፈለማ ግዜ ውድድር ተካይዲ ዘለኺ። እስከ ኣብቲ ኣብኡ ተመኪርክዮ ዝመጻእኺ፣ ምስዚ ኣብዚ ዘካየድክንኦ ልምምድ ከመይ እዩ፣ ምስ ኩሉ ናይ ምዕባለኽን ዘሎ መጻኢ ናትኪ? እወ፣ ከም ዝፍለጥ ኣብቲ ወርሒ 11 ቻምፒዮን ኣፍሪቃ ከይደ ተዓዊተ ነይረ። ኣብዚ ሕጂ ዘሎ ከዓኒ ብጣዕሚ ሞራል ገይረ ስራሕ ኣለኹ። ነቲ ሽዑ ዝተዓወትኮ ብጣዕሚ እዩ ሞራል ኮይንኒ። ኣምላኽ ይሕግዘኒ፣ መጻኢ እውን ዝበለጸ ዓወት፣ ዝበለጸ ብቕዓት ከርኢ ማለት እዩ። ያ። ኣብ ናይ ደቂ ኣንስትዮ ናይ ፕሮፌሽናል ናይ ምኻድ ብሞናሊዛ ኣርኣያ ድሕሪ ተቋሪጹ ዝጸንሐ ክለባት ተኸፊቱ ኣሎ። ሞናሊዛ ትኸይድ ኣላ። ናይ መወዳእታ ውድድራ እውን ሎም መዓልቲ ምሳኽን ኣካይዳ እያ። እዚ ናታ ምኻድ ንዓኽን እንታይ ፍናን ክበክን እዩ? እወ፣ መጀመርታ ሞኒ ንዓና ብጣዕሚ ክፋት በሪ ኮይና እያ ትስምዓኒ ንዓ ማለት እዩ። ምኽንያቱ ንሳ እንድሕር ከይዳ ንዓኣ ሪኦም እውን ዝኾነ ንዓና ማሲ ካልእ ጋንታ እውን ናባና ክምልከቱ ይኽእሉ እዮም ማለት እዩ። ስለዚ ንሳ ምኽረ ንዓና ሞር ኣድቫንቴጅ ኣለና። ንሕና ከዓኒ ከምኡ ማስ ከምዚ እቲ ዘይከኣል ነገር ከም ዝከኣል ኣርያትና እያ ሞኒ። ንሕና ከዓኒ ንዓኣ ርኢና ደድሕሪኣ ክንከይድ፣ እቲ ንኣሹ ድሒና ኣለዋ ከዓኒ ደድሕሪና ክመጻ ማለት እዩ። ሞናሊዛ ምኽረ ንዓና ብጣዕሚ ብጣዕሚ እዩ ሞራል ዝኾነና። ስለዚ ንዓኣ ርኢና ከምዚ እውን ኣሎ ኢልና እውን ክንሰርሕ ይግብኣና እዩ። ስለዚ ንሞናሊዛ እንቋዕ ሓጎሳ። ኣብ መወዳእታ ናይ ቀዳማይ መድረኽ ተዓዋቲት ኮይንኪ ኣለኺ ናይ 2026፣ ናይ ዮሃና ከምኡ ኣጣሚርኪ ዘይተባህለ ተሎ ክትብሊ ዕድል ክበኪ። መጀመርታ ደቂ ጋንታይ ከመስግነን ደሊ። ምኽንያቱ ናብዚ ዓወት ንኸብጽሕ ደቂ ጋንታይ ማራ እየን ሓጊዘናኒ። ከምኡ እውን ኣሰልጣኒ፣ ኩሎም ኣባላት ናይ ዓራግ ማለት እዩ። ንኩሎም ደገፍተይ ከዓኒ ብጣዕሚ እየ ዘመስግኖም። ንኩላትኩም ማለት እዩ። ቴንክ ዩ። የቐንየልና። ደጊምና ብርክቲ ፍሳየ ኣብ ዝለዓለ ደረጃ ናይ ፕሮፌሽናል ጋንታ ክትረኽቢ እውን ሰብ ሙሉእ ተስፋ ኢና። ጻዕሪ፣ በርትዒ። ንሕና እውን ደጊምና እንቋዕ ሓጎሰኪ። ኣብ መወዳእታ ውድድሮም ዘካየዱ እምበኣር ዓበይትን ትሕቲ 23 ዓመትን ተቐዳደምቲ እዮም ነይሮም። ኩሉ ፍቃር ስፖርት ድማ ብሃንቀውታ እዩ ተጸቢዎም። ብፍላይ ሄኖክ ሙሉብርሃን፣ መዋእል ግርማይ፣ ዓወት ኣማን ፕሮፌሽናላት ተቐዳደምቲ ኣብ መስርዕ ምስ መጹ ድማ እንታይ ዓይነት ውድድር ክረአ ምዃኑ ንብዙሓት ተዓዘብቲ ካብ ዘዘራረበ እዩ ነይሩ። ውድድር ንቕሎ ተባሂሉ ኣብ ጀመረሉ ድማ ከም ትጽቢቱ ኩሉ ኣፍቃሪ ስፖርት በዞም ተቐዳደምቲ እዚኦም ዕጉብ ዝኾነ ጸወታ ክርኢ ፈሊሙ። ብፍላይ ኣብ መጀመርያ ቀዳሞት ዙርያታት ሄኖክ ሙሉብርሃን ብዝገበሮ ዝነበረ ምልቕ ምቕላስን ናይ ዞባ ማእከል ተቐዳደምቲ ድማ እግሪ እግሩ ንምርካብን ዘካየድዎ ህልኽ ዝመልኦ ውድድር ሓደ ካብቲ መሳጢ እዩ ነይሩ። ኣብ መወዳእታ ኣብ ዘካየድዎ ናይ 141.6 ኪሎ ሜተር እምበኣር 45.02 ኪሎ ሜተር ኣብ ሰዓት ብምርጋጽ ኤሉድ ክፍሎም ካብ ጋንታ ኤሪተል ቀዳማይ ኮይኑ ዓባይ ጉጅለ ክዕወተላ እንከሎ፣ ካልኣይ ሜሮን ምስግና ካብ ጋንታ ሰምበል፣ ሳልሳይ ናኦድ ብርሃነ ካብ ጋንታ ደንደን፣ ራብዓይ ናሆም ኤፍሬም ብውልቂ፣ ሓምሻይ ንፍታሌም ኤፍሬም ብውልቂ፣ ሻድሻይ ሄኖክ ሙሉብርሃን ብውልቂ፣ ሻውዓይ ሮቤል ዳዊት ካብ ጋንታ ሰምበል፣ ሻሙናይ ሴም እየብ ካብ ጋንታ ኣስቤኮ፣ ታሽዓይ ኑር ኣሕመድ ዓብደልውሃብ ካብ ጋንታ ደንደን፣ 10ይ ሮቤል ሃብተማርያም ካብ ጋንታ ደቡብ ድማ ናይ ቀዳማይ መድረኽ ዓወት ኣመዝጊቦም። ኣብ ናይ ሎም መዓልቲ ዝተኻየደ ውድድር እንተ ደኣ ርኢና ድማ ፍልይ ዘብሎ ኤሉድ ክፍሎም ካብ ጁኒየር ሰጊሩ ናይ ቀዳማይ መድረኽ ምስ ዓበይትን ትሕቲ 23 ዓመትን ናይ 141.6 ኪሎ ሜትር ዝንውሓቱ ውድድር ተሳቲፉ ቀዳማይ ኮይኑ ክዕወት እንከሎ፣ ከምኡውን ናሆም ኤፍሬም ዕዉት መበል 11 ወርልድ ቻምፒዮን ኣብ ሩዋንዳ ካብ ጁኒየር ሰጊሩ ኣብ ዓበይትን ትሕቲ 23 ዘካየዶ ብሉጽ ዝኾነ ውጽኢት፣ ንፍታለም ኤፍሬም እውን ካብ ጋንታ ኤሪተል ካብ ጁኒየር ናብ ዓበይቲ ሰጊሩ ኣብዚ ዝተኻየደ ውድድር እውን ሓሙሻይ ደረጃ ብምሓዙ ሓደ ካብቲ ብሉጽ ከብሎም ዝኸኣለ እዩ። ዝተፈላለዩ ተቐዳደምቲ ካብ ጁኒየር ናብ ዓበይትን ትሕቲ 23 ዓመትን ሰጊሮም ብሉጽ ዝኾነ ብቕዓት ካብ ዘርኣዩ ብዙሓት እኳ እንተኾኑ፣ እዞም ዝጠቐስናዮም ግና ኣብ ነጥቢ ምስ ቀዳሞት 10 ዘመዝገቡ እዮም። ከምኡ እውን ኑር ኣሕመድ ዓብደልውሃብ ካብ ጋንታ ኣስቤኮ ናብ ጋንታ ደንደን ተጸንቢሩ ኣብ ዝተኻየደ ውድድር ታሽዓይ ደረጃ ብምሓዝ ምስ ቀዳሞት 10 ዘስርዖ ነጥቢ ብምምዝጋቡ ፍሉይ ከብሎ ይኽእል። ዝኸበርኩም ተኸታተልቲ ሲነማ ሰመረ፣ መኽፈቲ 2026 ንክልተ መድረኽ ውድድር እዩ ክቕጽል፣ ብማውንቴን ባይክን ከምኡ ብናይ ዳኮርሶ። ኣብ ዝቕጽል ካልኣይ መድረኽ ናይ ማውንቴን ባይክን ከምኡ ናይ ዳኮርሶ ክሳብ ንራኸብ፣ ነዚ መደብ ሼር፣ ላይክ ብምግባር ኣብ ኩሉ ክበጽሕ ንላቦ። ከምኡ እውን ሃናጺ ርእይቶን ዘለኩም ኣብ ናይ ኮመንት ሴክሽን ክትጽሕፉልና ደጊምና ነዘኻኽር። ኣብ መወዳእታ እምበኣር ምስ ዕዉት ቀዳማይ መድረኽ ኤሉድ ክፍሎም ዘካየድናዮ ዕላል ናባኹም ከነብሎ ኢና። ንሕና ኣብዚ ክንፍለየኩም ኢና። ሰናይ ምክትታል። ኣሽሓት ኣለዉ። ዝኸበርኩም ተኸታተልትና፣ ናይ ዓበይትን ትሕቲ 23 ዓመትን ውድድር መኽፈቲ 2023 እውን ብክብ ዝበለ መዓርግ እዩ ፈሊሙ ዘሎ። ኣብዚ ናይ ሎሚ ዝተኻየደ ካብ ጁኒየር ዝሰገረ ውልዶ ተቐዳዳማይ ጋንታ ኤሪቴል እዩ ተዓዊትሉ ዘሎ። ምሉእ ሽምካ? መጀመርታ ሽመይ ኤሉድ ክፍሎም ይበሃል፣ ተቐዳዳማይ ጋንታ ኤሪቴል ማለት እዩ። ጽቡቕ ኤሉድ፣ ፕሮፌሽናላት ዘለዎ ተቐዳደምቲ ከም በዓል ሄኖክ ሙሉብርሃን ዝተሳተፍዎ፣ ከምኡ እውን ዓወት ኣማን፣ መዋእል ግርማይ ዘለዎ፣ ብኸቢድ ናህሪ ዝነበረ ሓያላት ተቐዳደምቲ ዞባ ማእከል ናይ ኩለን ክለባት ዝተሳተፍዎ ውድድር ኣብ ሓያል ዝኾነ ውድድር ኢኹም ውዒልኩም። ካብ ጁኒየር ብምስጋርካ ነዚ ብቕጽበታዊ ውድድር ድማ ተዓዊትካ ኣለኻ። እስከ ነዚ ዝመጽእ ናይ 2026 ብዓወት ኢኻ ፈሊምካያ ዘለኻ። ሓፈሻዊ ምድላዋት እንታይ ጌርካ ኢኻ ኣቲኻ? መጀመርታ ብሰላማ ጀሚሩ ብሰላም ዝወዳእኒ ፈጣሪ ኩሉ ዓለም ከመስግኖ ፈቱ። ብምቕጻል ውድድር እኳ ብርቱዕ እዩ ነይሩ። ምስቲ ከምቲ ዝበልክዮ ፕሮፌሽናላት ተቐዳደምቲ፣ ዓበይቲ ተቐዳደምቲ ነይሮም እዮም። ምስቲ ካብቲ ብሽክለታ ወሪድና ዝጸናሕና ካብ ዘይ ውድድር ምግባርና ኸኣ ቁሩብ ክብድ ድብል ነይሩ። ጽቡቕ ምድላዋት ጌርና ክሳብ ነዊሕ ኪሎ ሜትር ንሰርሓሉ ንሰርሕ ምስ ኣሰልጣንና ኣስሪሕና ይሰልጣንና እሱ ኸኣ ከዕውተና ዝኸኣለ ማለት እዩ። ጽቡቕ፣ 140 ኪሎ ሜትር ከቢድ እዩ ንዓኹም፣ ምኽንያቱ ኣብ ጁኒየር ካብ 120 ኪሎ ሜትር ሓሊፍኩም ኣይትፈልጡን ኢኹም። እስከ ምስቲ ንውሓት ኪሎ ሜትር ምስቲ ኣብ ዕረፍቲ ምጽናሕኹም ብምዝናው ከመይ ዛዚምካዮ? እወ፣ ምስቲ ኣብ ዕረፍቲ ዝጸናሕናዮ እኳ ቁሩብ ተሪርና እዩ። ኩሉ ግዜ ግን ኣሰልጣንና ዝብለና ሬዲ ክትኮኑ ኣለኩም ኣብ ዝኾነ ሰዓት ስለ ዝብለና፣ ኣብ ዝኾነ ሰዓት ጽቡቕ ምድላዋት ኢና ንገብር። ኣሃሉ ኣይሃሉ ብዘየገድስ ኣብ ጽዑቕ ትሬን ስለ ዘለና ምንጪ ዓወትና ኸኣ እሱ እዩ ማለት እዩ። ጽቡቕ፣ ጋንታ ኤሪተል ብዓወት ፈሊምኩም ኣለኹም። ብሓፈሻ ምውህሃድኩም ይኹን ዘላቶ ብቕዓት ጋንታ ኤሪተል ኣብዚ ግዜ እዚ ከመይ እዩ? እወ፣ ብሓፈሻ ጋንታ ኤሪተል ኣብ ጽቡቕ ምድላዋት እያ ቀንያ። ብዓቢኡ ኸኣ ዓበይቲ ተቐዳደምቲ ዝሓቖፈት ብምዃና ከም ሓድሽ ክጋየሽ ኣይከኣልኩን። ኩሉ ባዕሎም እዮም ዝገብሩለይ ነይሮም። ኣነ ዝገበርክዎ ዋላ ሓንቲ ነበረን። እቲ ዓወት ከኣ ክዕወተሉ ክኢለ ማለት እዩ ብናይ ደቂ ጋንታይ ሓገዝ። ኣብዚ እዋን እዚ ጋንታ ኤሪተል ጁኒየር ምሳኻ ሓደሽትን ነባራትን እስከ ከመይ ዘሎ፣ ክንደይ ዝኾኑ ሓደሽቲ ኢኹም ተሰሊፍኩም ዘለኹም? ካብቶም ሓደሽቲ እኳ ኣነ ጥራይ ማልያ ሒዘ ሰጊረ ዘለኹ፣ ኣለዉና ኸኣ ካልኦት። ሕጂ ኣነ ጥራይ እየ ሰጊረ ዘለኹ ማለት እዩ። ጽቡቕ፣ ኣብ መወዳእታ በዚ ኣመዝጊብካያ ዘለኻ ዓወት ዮሃና ትብሎም ኣካላት ዕድል ክንበካ። መጀመርታ ንኩሉ ቲፎዘይ ከመስግኖ ይደሊ። ኣብዚ ጸሓይ ንፋስን ክህረም ኣጆኻ ክብለኒ ዝወዓለ። ካብኡ ብምቕጻል ከኣ ድማ ደቂ ጋንታይ ነብሶም ወፍዮም ንዓይ ክሕግዙ ካብ ንጅምር ክሳብ መወዳእታ ኣጆኻ እንዳበሉ ኣብዚኣ ናይ መወዳእታ ሕንጻጽ ክበጽሕ ዝገበሩኒ ከመስግኖም ይፈቱ ማለት እዩ። ብዓቢኡ ከኣ ኣሰልጣኒ መምህር መድሃኔ ተክለሃይማኖት፣ ጋንታ ኤሪቴል ብሓፈሻ ንኩሎም ማለት እዩ። ኣብ መወዳእታ ከኣ ክርስዖም ዘይደሊ ሓይልታት ምክልኻል ማለት እዩ። ብፍላይ እዚ ምዕራብ ተኸስተ ሜጀር ንተለንተ ዳንኤል ከመስግኖ ይደሊ። ብምቕጻል ድማ ብርጋዴር ጀነራል ኢዮብ ፍስሃየ ሓሊባይ ማለት እዩ ከመስግኖ ይደሊ። ከምኡ ድማ ሳምሶም ተኽለ ኣፍንጫ ኣብዚ ኮይኑ ምሳና ጽቡቕ ድሕግዘና ደሎ ከመስግኖ ይፈቱ። ቴንኪዩ ከኣ ክብሎ ደሊ ንኹሉ ንዝገብረልና ምትሕጋዝ ማለት እዩ። ንሲነማ ሰመረ ከኣ ሰንዲት ሓወይ ከኣ ንዓኻ ብፍላይ ማለት እዩ ነዚ ዕድል ዝመሃብካ። የቐንየልና ኤሉድ ክፍሎም። ንሕና እውን ኣብዚ ፈላሚ ዓወት ጀሚርካዮ ኣለኻ። ሙሉእ ዓመት ናይ ዓወት ክኾነልካ። ካብዚ ወጻኢ ሽምካን ሽም ሃገርካን ኣብ ናይ ደገ ውድድር ክንርእየካ ኣብ ሓጺር ግዜ ሰብ ሙሉእ ተስፋ ኢና። የቐንየልና። ዝኸበርኩም ተኸታተልቲ ሲነማ ሰመረ፣ መኽፈቲ 2026 ናይ ቀዳማይ መድረኽ ብናይ ዓበይትን ትሕቲ 23 ብተቐዳማይ ጋንታ ኤሪተል ኤሉድ ክፍሎም ከም ተዛዘመ ክትከታተልዎ ጸኒሕኩም። ንሕና እውን ስለቲ ኩሉ ምክትታልኩም ኣዚና ብምምስጋን ኣብ ዝመጽእ ካልኣይ መድረኽ ዝካየድ ውድድር ናይ ዓበይትን ትሕቲ 23 እውን ናይ ማውንቴን ባይክ ዝተሳተፍዎ ሒዝና ክሳብ ንመጸኩም ነዚ መደብ ኣብ ኩሉ ንክበጽሕ ላይክ፣ ሼር፣ ኮመንት ብምግባር ኣብ ኩሉ ከተብጽሕዎ ደጊምና ከነዘኻኽር ንፈቱ። ኣብ ዝመጽእ መደብ ክሳብ ንምለሰኩም የቐንየልና። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።